መዓልትን ፈረቓን ኣኺሉ ንሎሚ ሓሙስ 18 ጥሪ ዝተዳለወ ዜናዊ መሰናድኦ ንፍልም ኣሎና። ከመይ ትውዕሉ ዝኸበርኩም ተዓዘብትና? ክሳብ ፍጻመ መሰናድኦና ኣቐዲመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ሚኒስትሪ ጥዕና 15 ኣባላቱ ብደረጃ ማስተርስ ኣመሪቑ። ኣብ ዞባ ማእከል ንዞባ ጋላ ነፍሒ መሬት ጤሳ ተዓዲሉ። ፌስቲቫል ኤርትራውያን ነበርቲ ኣውስትራልያ ተዛዚሙ። ኣብ ናይጀርያ ብዝተኻየደ መጥቃዕቲ ቦምብ 12 ሰባት ክቕተሉ እንከለዉ ኣስታት 50 ድማ ቆሲሎም። ኣሜሪካ ወተሃደራዊ ህላወኣ ኣብ ሶርያ ከተረጋግጽ ምዃና ኣፍሊጣ። ባይቶ ብሪጣንያ ንመስርሕ ምውጻእ እታ ሃገር ካብ ኣባልነት ኤውሮጳዊ ሕብረት ዘጣጥሕ እማመ ኣጽዲቑ። ዝርዝር ዜና። ሚኒስትሪ ጥዕና ከም ኣካል ናይቲ ደረጃ ትምህርቲ ኣባላቱን ሞያዊ ዓቕሞምን ብምዕባይ ብቕዓት ኣገልግሎት ጥዕና ንምርግጋጽ ዘሰላስሎ ዕማም ብደረጃ ማስተርስ ከምህሮም ዝጸንሐ 15 ኣባላቱ ትማሊ ኣመሪቑ። ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ሚኒስትሪ ጥዕና ምስ ዩኒቨርሲቲ ዳንዲ ናይ ዓባይ ብሪጣንያ ብምትሕብባር ብዓውድታት ኣህጉራዊ ጥዕናን ምዕቡላት ተኣላልያ ሕሙማትን ብደረጃ ማስተርስ ከምህሮም ዝጸንሐ 15 ኣባላቱ ሎሚ 17 ጥሪ ኣመሪቖም። ኣብቲ ላዕለዎት ሰበ ስልጣን መንግስትን ግንባርን ወከልቲ ዩኒቨርሲቲ ዳንዲ ኣብ ኤርትራ ዝመደበሮም ዲፕሎማሰኛታትን ዕዱማትን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ እቲ መደብ ኣካል ናይቲ መንግስቲ ኤርትራ ኣብ ዝተፈላለዩ ጽላታት ተዋፊሩ ንዝርከብ ዓቕሚ ሰብ ንምምዕባል ዘካይዶ ዘሎ ወፍሪ ምዃኑ ሓቢራ። እቲ ኣብ ጽላት ጥዕናን ኣብ ካልኦት ጽላታትን ሃገርና ዛጊት ተረኺቡ ዘሎ ዓወታት ክርከብ ዝኸኣለ፣ ሳላ መንግስቲ ኤሪትራ ብዓንተብኡ ንስልጠና ካብ ቀዳምነታቱ ብቀዳምነት ብምስራዕ ኮይኑ፣ ኣብዚ እዋን እዚ ብርክት ዝበሉ ሰብ ሞያ ጥዕና ኣብ ውሽጢ ሃገር ኣብ ወጻእን ፈርዮም ኣብ መላእ ሃገር ኣብ ስራሕ ተዋፊሮም ህዝቦም ኣብ ምግልጋል ይርከቡ። ብሳላ እዚ እዩ እውን ኤሪትራ ሃገርና ነቲ ኣቐዲሙ ብሸቶታት ሚሌንዩም ዝፍለጥ ተዓዋቲት ኮይና ጸኒሓ። ነቲ ካብ ዝሓለፈ ክልተ ዓመታት ዝጀመረ ዓለማዊ መደብ ንኹልንትናዊ ምዕባለ ዝኣመተ ብሸቶታት ዘላቒ ምዕባለ ዝፍለጥ ከምቲ ዝቐደመ ዕዉታት ኮይንና ንምርካብ ብሓደ ወገን፣ በቲ ካልእ ድማ ነቲ ክንበጽሖ እንደሊ ደረጃ ጥዕናዊ ምዕባለ ክውን ንምግባርን ገና ዓቢ ስራሕ ይጽበና ከም ዘሎ ክዝንጋዕ ኣይግባእን። ሚኒስተር ኣሚና ኣስዒባ፣ ካብ 2003 ምስ ዩኒቨርሲቲ ዳንዲ ብምትሕብባር 156 ኣባላት ብዝተፈላለየ ሞያታት ብቐዳማይ ዲግሪ ከም እተማሃሩ፣ እዞም ናይ ሕጂ ድማ ብደረጃ ማስተርስ ዝምረቑ ዘለዉ ናይ ፈለማ ከም ዝኾኑ ኣብሪሃ። ኣብ ዩኒቨርሲቲ ዳንዲ ዲን ቤት ትምህርቲ ነርስን ስነ ፍልጠት ጥዕናን ፕሮፌሰር ሊን ኪልብራይድ ብግዲኣ፣ እዚ ኣስታት 15 ዓመታት ኣቑጺሩ ዘሎ ናይ ትምህርቲ ዝምድና ንዩኒቨርሲቲኦም ሓበን ምዃኑ ጠቒሳ፣ ኣብ 2013 ዝጀመረ ናይ ማስተርስ ፕሮግራም መፈጸምትኡ ክርእዩ ምብቅዖም ክብሪ ከም ዝስምዖም ገሊጻ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ሚኒስትሪ ጥዕና ኣብ ውሽጢ ሃገር ኣብ ዝርከባ ኮሌጃት ብናይ ርሕቀት ትምህርቲ፣ ከምኡውን ኣባላቱ ናብ ወጻኢ ብምልኣኽ ዓቕሚ ሰቡ ኣብ ምምዕባል ይሰርሕ ከም ዘሎ ጠቒሱ፣ እዞም ብደረጃ ማስተርስ ዝተመረቑ 15 ሞያውያን ናቱ መርኣያ ምዃኖም ኣነጺሩ። ናይ ርሕቀት ትምህርቲ ሓደ ካብ ዘመናዊ ኣገባባት ምኽዕባት ፍልጠት ምዃኑ ዝጠቐሰ ወኪል ተመረቕቲ ብወገኑ፣ እናሰርሑ ደረጃ ትምህርቶም ዘዕቢ ዕድላት ንዝኸፈተሎም ሚኒስትሪ ጥዕና ኣመስጊኑ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ዝርከባ ዓድታት እምበይቶን ዓዶም ዘማትን ብ13ን 15ን ጥሪ መሬት ጤሳ ተዓዲሉ። ኣብ ምምሕዳር ዞባ ማእከል ሓላፊ ጨንፈር መሬት ኣቶ መንግስ ሃብተጽዮን ንኤሪና ኣብ ዝሃቦ ሓበሬታ፣ ብመሰረት እቲ ኣብ 2014 ብሚኒስትሪ መሬት ማይን ኣከባብን ዝወጸ ሓድሽ መምርሒ፣ ኣብ እምበይቶ 136 ደቂ ኣንስትዮ ዝርከቦም 514፣ ኣብ ዓዶም ዘማት ድማ 192 ደቂ ኣንስትዮ ዝርከቦም 508 ግቡኣቶም ዘማልኡ ሰብ መሰል ከም ዝተዓደሉ ገሊጹ። ንሱ ኣስዒቡ፣ ዓድታት ለዋጌን፣ በለዛ፣ ዓዲ ኣርዓዳ፣ ጻዕዳ ክርስትያን፣ ኳዜን፣ ዓዲ ባኾኻይ፣ ዓዲ ገብሩን ዑናጉዶን ዘድሊ ቅጥዒ ኣማሊአን ስለ ዘለዋ፣ ኣብ ቀረባ ግዜ ክዕደል ምዃኑ ብምጥቃስ፣ እተን ካልኦት ዓድታት ገለ ኣብ መስርሕ ምጽዳቕ ውጥን፣ ገለ ድማ ኣብ ምምላእ ዘድሊ ቅጥዒ ከም ዘለዋ ኣብሪሁ። መበል 18 ዓመታዊ ፌስቲቫል ኤርትራውያን ነበርቲ ኣውስትራልያ ካብ 12 ክሳብ 15 ጥሪ ኣብ ከተማ ሜልበርን ተኻይዱ። ካብቲ ቦታ ንዝበጽሓና ጸብጻብ ዳናይት ገብረሂወት ከተቕርቦ እያ። ኣብዚ ብርሃን ንደርማስ ምዕባለ ኣብ ትሕቲ ዝብል ቴማ ዝተኻየደ ዓመታዊ ሃገራዊ ምትእኽኻብ ንብርቂ ስነ ህንጻ ከተማ ኣስመራ ዘንጸባርቕ ስእላዊ ምርኢት፣ ሰሚናር ኣብ ህሉው ኩነታት ንህጻናት፣ መንእሰያትን ዓበይትን ዘሳተፈ ባህላውን ኣዘናጋዕን መደባት፣ ኣብ ጥዕናን ዕደናን ዘተኮረ ኣስተምህሮ፣ ከምኡውን ስፖርታዊ ውድድራትን ካልእ ትሕዝቶን ዘጠቓለለ እዩ ነይሩ። ብዘይካዚ ብዝተፈላለዩ መሰናድኦታት ዝደመቐ መዓልቲ ስድራ ቤታት ክውደብ እንከሎ፣ ወከልቲ ውዳቤታት ማሕበረ ኮማት፣ ህግደፍ፣ ሃማደአን ካልኦት ዝተሳተፍዎ ገምጋም ንጥፈታት ተኻይዱን ሃገራዊ ባይቶ ማሕበረ ኮማት ኤርትራውያን ብሓያል ውዳበ ክሰርሕ ተወሲኑን። ኣብ መዛዘሚ ናይዚ ካብ መላእ ኣውስትራልያ ዝመጹ ኤርትራውያንን ኣዕሩኽ ኤርትራውያንን ዝተሳተፍዎ ድሙቕ ዓመታዊ ፌስቲቫል ኣብ ውድድራት ስፖርት ንዝተዓወቱ ሽልማት ተዓዲሉ። ጠቕላሊ ቆንስል ሃገረ ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ኣብ ዘስምዖ መዕጸዊ ቃል፣ እቲ ፌስቲቫል ብኹሉ መለክዒታት ዕዉት ምንባሩ ድሕሪ ምግላጽ፣ ልዑል ኣስተዋጽኦ ንዝነበሮም ምስጋና ኣቕሪቡ። ብ12 ጥሪ ኣብ ዝተኻየደ መኽፈቲ ስነ ስርዓት፣ ከንቲባታት ዝተፈላለያ ምምሕዳራት ከተማታት ኣውስትራልያ፣ ምክትል ዳይሬክተር ክፍሊ ወጻኢ ጉዳያትን ንግድን ዞባ ቪክቶርያ፣ ወከልቲ ክፍሊ ምክልኻል ዶባት ኣውስትራልያ፣ ምክትል ኮሚሽነር ፖሊስ ዞባ ቪክቶርያ፣ ናይ ሃገራት ፖላንድን ማልዲቭስን ናይ ክብሪ ቆንስላት፣ ከምኡውን ዝተፈላለዩ ዕድመ ዝተገብረሎም ወጻእተኛታት ተረኺቦም ነይሮም። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ብ12 ጥሪ ንኤርትራውያን ነበርቲ ዱበይን ከባቢኣን ኣብ ህሉው ኩነታት ሃገርን ተራ ዜጋታትን ዘተኮረ ሰሚናር ኣካይዱ። ዘተኣማምን ቁጠባዊ ርግኣት ዝወነነት ሃገር ንምህናጽ ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ከም ዘሎ ዝገለጸ ኣምባሳደር ዑስማን፣ ምውዳድ ወሰንቲ ልምዓታዊ ትሕተ ቅርጽታት፣ ምርግጋጽን ምውሓስን ኣገልግሎታት ማይን ኤሌክትሪክን እቶም ብኣድማዕነት ዝትግበሩ ዘለዉ ምዃኖም ኣብሪሆም። ምልኣት ሃገራዊ መደባትና ኣብ ጥምረትናን ሓድነትናን እዩ ዝምርኮስ ዝበለ ኣምባሳደር ዑስማን፣ ኣብ ሕቡራት ኢማራት ዓረብ ዝነብሩ ዜጋታት ንቑሕ ውዳቤታቶም ብምሕያል ኣበርክቶኦም ከዕዝዙ ኣዘኻኺሮም። ኣምባሳደር ዑስማን መሓመድ ዑመር ኣብ መወዳእታ ካብ ተሳተፍቲ ንዝቐረበሉ ሕቶታት መብርሂ ሂቦም። ማሕበር ምትሕግጋዝ ኤርትራውያን ነበርቲ ቦፈንሰን ኣበርሻቫበን ጀርመን ንሃገራዊ ማሕበር ብድሆ ኤርትራን ሃገራዊ ማሕበር ኣእምሮኣውን ምዕባላውን ስንክልናን 4,000 ዩሮ ሓገዝ ኣበርኪቶም። ብ17 ጥሪ ኣብ ዝተኻየደ ናይ ምርኽኻብ ስነ ስርዓት ወከልቲ ናይቲ ማሕበር ኣብ ዘስምዕዎ ቃል፣ ጽጉማት ወገናትካ ምሕጋዝ ነዊሕ ሰረት ዘለዎ ባህሊ ህዝቢ ኤርትራ ምዃኑ ጠቒሶም፣ እቲ ዘበርከትዎ ገንዘባዊ ሓገዝ እተን ማሕበራት ኣባላተን ነብሶም ንኽኽእሉን ኣፍረይቲ ንኽኾኑን ኣብ ዘካይድዎ ስልጠናታት ክውዕል ዝዓለመ ምዃኑ ገሊጾም። ኣቦ መንበራት ክልቲኤን ማሕበራት ብወገኖም፣ በቶም ግዱሳት ዜጋታት ንዝተለገሰሎም ሓገዝ ድሕሪ ምምስጋን፣ እቲ ሓገዝ ኣብ ምምሕያሽ ማሕበረ ቁጠባዊ ጸገማትን ኣገልግሎታት ጥዕናን ከውዕልዎ ምዃኖም ኣነጺሮም። እዚ ከምዚ ኢሉ እንከሎ፣ ኣብ ዝተፈላለዩ ከባቢታት ዓለም ዝርከቡ ኣብ ትሕቲ EPLF ህግደፍ ቪዥን ሩም ዝብል ናይ ፓልቶክ ጉጅለ ዝጠርነፉ ዜጋታት ኣብ ማይ ሓባር ንእትነብር ንባዕላ ጽግምቲ ክንሳ ንጽጉማት ደቂ ስንኩላን ተጋደልቲ እትኣሊ ወይዘሮ ኣስካሉ ገብረ ሚካኤል 11,000 ዶላር ልኢኾም። ኣብ ከተማ ሓጋዝ ኣስታት 50 ኩንታል ዝምዘን መዓልቱ ዝሓለፈ ናይ ምግቢ ዓይነታትን ካልእ ሃለኽቲ ነገራትን ብ13 ጥሪ ኣብ ቅድሚ ዝምልከቶም ኣካላት ተቓጺሉ። እቲ ምስ ነጋዶ ዝተረኽበን ዝተቓጸለን ሃለኽቲ ዝተዓሸገ ልስሉስ መስተ፣ ጽማቕ፣ ቀጠፍ፣ ሳልሳ፣ ጸባ፣ ጥሕንያ፣ ዘይቲ፣ ስፓጌትን ካልእን ዘጠቓለለ ኮይኑ፣ ብገንዘብ ክትመን እንከሎ ፍርቂ ሚልዮን ናቕፋ ይግመት። ሓላፊ ከባብያዊ ጥዕና ንኡስ ዞባ ሓጋዝ ኣቶ ሙሴ ገብረሂወት ኣብ ዝሃቦ ሓበሬታ፣ ህዝቢ ንዝዕድጎ ሃለኽቲ ነገራት ዝተሰርሓሉን ዝወድቀሉን ዕላታት ኣረጋጊጹ ክዕድግ ተላብዩ። ሓላፊ ምቁጽጻር ሕግን ስርዓትን ከተማ ሓጋዝ ኣቶ ዜናዊ እስቲፋኖስ ድማ፣ ትካላት ግዜኡ ዝሓለፈ ሃለኽቲ ንዕዳጋ ከይቅርባ ብምጥንቃቕ፣ ኩሉ ነባሪ ኣብ ስርሖም ክተሓባበሮም ጸዊዑ። ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ክቡራት ተዓዘብትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ካብ ዜናታት ወጻኢ፣ ናይጄርያ። ብ17 ጥሪ ኣብ ከተማ ማይድጉሪ ናይጄርያ ኣብ ዕሙር ዕዳጋ ኣብ ዝተኻየደ ማንታ ነፍሲ ቅትለታዊ ሽበራዊ መጥቃዕቲ ቦምብ ብውሕዱ 12 ሰባት ከም እተቐትሉን ካልኦት ኣስታት 50 ከም ዝቖሰሉን ንሰብ መዚ ጸጥታን ትካላት ጥዕናን ብምጥቃስ ሮይተርስ ኣቃሊሑ። እቲ መጥቃዕቲ ዝተኻየደሉ ዕዳጋ ኣብ ከባቢ ብሰንኪ ሽበራዊ መጥቃዕትታት ቦኮ ሓራም ዝተመዛበሉ ተዓቒቦምሉ ዝርከብ መዓስከር ከም ዝርከብ ዝገለጹ እቶም ሰብ መዚ፣ ሓያሎ ካብ ግዳያት በርጌስ ምዃኖም ሓቢሮም። ሽበራዊ ጉጅለ ቦኮ ሓራም ሓያሎ ተመሳሳሊ መጥቃዕትታት ከካይድ ምጽንሑ ድማ ቀዳማይ ጥርጡር ምዃኑ እዮም ሰብ መዚ ጸጥታ ናይጄርያ ገሊጾም ዘለዉ። ሰራዊት ናይጄርያ ኣብ ዝሓለፈ ሳምንታት ኣብ ሰሜናዊ ምብራቕ እታ ሃገር ኣብ እትርከብ ዞባ ቦርኖ ኣንጻር እቲ ሽበራዊ ሓይሊ ሰፊሕ መጥቃዕቲ ከም ዝጀመረ እዩ ዝገልጽ። እንተኾነ ግን ቦኮ ሓራም ዘካይዶ ዘሎ ሽበራዊ መጥቃዕትታት ከም ዘይተዓግተ እዩ ዝሕበር። ሕቡራት መንግስታት ኣሜሪካ ከም ኣካል ናይቲ ሽበራዊ ሓይሊ ዳዕሽ ዳግም ከይቀላቐልን ኣብ ዞባ ማእከላይ ምብራቕ ሰላም ከም ዝሰፍን ንምርግጋጽን ምዃኑ ዝገለጸቶ ጸጥታዊ ውጥን ንንውሕ ዝበለ ወተሃደራዊ ህላወኣ ኣብ ሶርያ ከተረጋግጽ ምዃና ኣፍሊጣ። ሚኒስተር ጉዳያት ወጻኢ ሬክስ ቲለርሰን ብ17 ጥሪ ኣብ ዘስምዖ መደረ፣ መንግስቲ ባሻር ኣልኣሳድ ካብ ስልጣን ክእለ ግዜ ክወስድ ምዃኑ ብምእማት፣ ነዚ ጉዳይ እዚ ብዲፕሎማስያዊ መዳይ ንምርግጋጽን ኢራን ኣብቲ ዞባ ዘለዋ ጽልዋ ንምብዳህን ወተሃደራዊ ህላወ ኣሜሪካ ኣብ ሶርያ ክቕጽል ምዃኑ ሓቢሩ። ኣሜሪካ ሽበራዊ ሓይሊ ዳዕሽ ንምቅላስ ብዝብል ዕላማ ልዕሊ 2000 ሰራዊት ኣብ ሶርያ ኣዋፊራ ከም ዘላ ይግለጽ እኳ እንተኾነ፣ ምስቲ ሻውዓይ ዓመቱ ሒዙ ዘሎ ግጭት ቅርበት ዘለዎም ተዓዘብቲ ግን ካብቲ ዝተጠቕሰ ኣሃዝ ብሰለስተ ዕጽፊ ዝዛይድ ሰራዊት ኣዋፊራ ከም ዘላ ይሕብሩ። ብዘይካዚ ኣሜሪካ ንተቃወምቲ ምልሻታት ሶርያ ወተሃደራውን ሎጂስቲካውን ደገፍ ብምግባር ተዕጥቕን ተሰልጥንን ከም ዘላ ጸብጻባት ይሕብሩ። ሩስያ እቲ ብኣሜሪካ ዝውሰድ ዘሎ ስጉምቲ ንሶርያ ንምግምማዕ ዝዓለመን ዘላቒ ሰላም ከይመጽእ ዝዕንቅጽን ምዃኑ ብምግላጽ፣ ምስ ምዝዛም ህላወ ዳዕሽ ኣብታ ሃገር ሰራዊተን ኣዋፊረን ዝርከባ ሃገራት ክወጻ እያ ትጽውዕ ዘላ። ቀዳማይ ሚኒስተር ኣውስትራልያ ማልኮም ትሩምቡል ኣብ ጃፓን ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ18 ጥሪ ናብታ ሃገር ኣትዩ። ቀዳማይ ሚኒስተር ትሩምቡል ኣብዚ ናይ ጃፓን ዑደቱ ድሮ ምስ ቀዳማይ ሚኒስተር ሺንዞ ኣበ ብምርኻብ ኣብ ወተሃደራውን ጸጥታውን ምትሕግጋዝ ክልቲኤን ሃገራት ከም ዝተዘራረበ ተገሊጹ። ክልቲኦም መራሕቲ ብመንጽር ኣብ ዞባ ርሑቕ ምብራቕ ኤስያን ፓሲፊክን እናዓረገ ዝመጽእ ዘሎ ጸጥታዊ ወጥሪ ሃገራቶም ብሽርክነት ክሰርሓ ተረዳዲኦም ኣለዉ። ቀዳማይ ሚኒስተር ትሩምቡል ብተወሳኺ ኣብ ልዕሊ ሰሜን ኮርያ ዝካየድ ዘሎ ጸቕጢ ክቕጽል ከም ዘለዎ፣ ጸኒዑ ዘሎ እገዳታት ናይ ምፍዃስ ይኹን ምልዓል ስጉምቲ ድማ ክውሰድ ከም ዘይብሉ ከም ዝኣምን ኣነጺሩ። ኣውስትራልያ ምስ ጃፓን ኣብ ህንጸት ወተሃደራዊ ኣጽዋርን ቴክኖሎጂካዊ ምዕባለን ዘተኮረ ሓያሎ ስምምዓት ከቲማ ከም ዘላ ዝሕብሩ ጸብጻባት፣ ቁጠባዊ ዝምድንአን ንምድልዳል ዝዓለመ ምብጽጻሕ መራሕቲ ክልቲኤን ሃገራት ብተኸታታሊ ከም ዝተኻየደ የነጽሩ። ቱርኪ ኣንጻር ኩርዳውያን ምልሻታት ስርሒት ንምክያድ ምስ ሶርያ ኣብ ዘዳውብ ከባቢ ገዚፍ ሰራዊትን ታንክታትን ኣኽቲታ። ቱርኪ ነዚ ስጉምቲ እዚ ትወስድ ዘላ፣ እቶም ዕጡቓት ኣንጻራ መጥቃዕቲ ንምኽፋት ይወዳደቡ ምህላዎም ድሕሪ ዝረኸበቶ ስለያዊ ሓበሬታ ምዃኑ ዘመልከቱ ጸብጻባት፣ ነቲ ስርሒት ምስ ሰራዊት መንግስቲ ሶርያ ብምትሕብባር ከተካይዶ ምዃና የረድኡ። እዚ ስርሒት እዚ ኣቐዲማ ኣብ ልዕሊ እቶም ዕጡቓት ካብ ዘካየደቶ መጥቃዕትታት ዝሓየለ ክኸውን ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ፕሬዚደንት ረሲፕ ጠይብ ኤርዶጋን ሃገሩ ነቶም ብኣሜሪካ ከም ዝድገፉ ዝግለጾም ዕጡቓት ንምድምሳስ ሰፊሕ ስርሒት ከተካይድ ምዃና ክሕብር ጸኒሑ እዩ። ይኹን እምበር፣ ኣንጻር እዞም ዕጡቓት ዝካየድ ስርሒት ንጸጥታ እቲ ከባቢ መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይገልጹ። ቱርኪ ኣብ 1984 ጀሚራ ምስ ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ኣብ ወተሃደራዊ ግጭት ተጸሚዳ ከም ዘላ ጸብጻባት ይጠቕሱ። ውድብ ሕቡራት ሃገራት ቻይና ኣብ ምምካት ክሊማዊ ለውጢ ንእትወስዶ ዘላ ተበግሶ ንኢዱ። እቲ ተበግሶ ኣብ ፓሪስ ንዝተበጽሐ ስምምዕ ክሊማዊ ለውጢ ንምስማር ሓጋዚ ምዃኑ ዝሓበረ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ፣ ምስኣ ሓቢርካ ምስራሕ ውጽኢታዊ ከም ዝኸውን ብ16 ጥሪ ኣብ ዝሃቦ መግለጺ ኣረዲኡ። ቻይና ተርእዮ ክሊማዊ ለውጥን ሳዕቤናቱን ንምቅላስ ተጠቃምነት ንጹህ ጸዓት ንምትእትታው ብዕቱብ ትሰርሕ ከም ዘላ ጸብጻባት የረድኡ። ኣብ 2015 ኣብ ከተማ ፓሪስ ዝተበጽሐ ስምምዕ መጠን ሙቐት ዓለም እንተወሓደ ብ2 ዲግሪ ሰንቲግሬድ ንምንካይ ዝዓለመ እዩ። ይኹን እምበር፣ ኣሜሪካ እትርከበን ገለ ሃገራት ንትግባረ እቲ ስምምዕ ብዕቱብ ይሰርሓ ብዘይምህላወን ኣብ እዋኑ ክሰምር ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ይእምቱ። ፖሊስ ፈረንሳ ንማእከላይ ህንጻ ናይቲ ዝተበላሸወ ፍርያት ዝተዓሸገ ሕሩጭ ጸባ ከም ዝሸጠ ዝኸስስ ዘሎ ላክታሊ ዝተባህለ ኩባንያ ብምዕጻው ተፍትሽ ከም ዘካየደሉ ማዕከናት ዜና ኣቃሊሐን። እዚ ዝግለጽ ዘሎ ሓያሎ ፈረንሳውያን ኣብ ልዕሊ ሰበ ስልጣንን ኣካየድትን ናይቲ ብደረጃ ዓለም ካብ ዝዓበዩ ኩባንያታት ጸባን ውጽኢቱን ዝኾነ ትካል ክሲ ይምስርቱ ከም ዘለዉ ኣብ ዝግለጸሉ ዘሎ እዋን እዩ። በቲ ክሲ ዝተኣመነ ኩባንያ ላክታሊ ንግዳያት ካሕሳ ክኸፍል ምዃኑ ገሊጹ ኣሎ። እዚ ሳልሞኔላ ዝተባህለ ቆልዑ ዝምገብዎ ዝተዓሸገ ሕሩጭ ጸባ ዘፍሪ ኩባንያ ብሰንኪ እቲ ዘጋጠመ ጸገም ናብ 83 ሃገራት ልኢኽዎ ንዝጸንሐ 12 ሚልዮን ባኮታት ፍርያቱ ክስሕቦ ከም ዝተገደደ ጸብጻባት የመልክቱ። ኣብቲ ትካል ሓደገኛ ባክተርያ ከም ዝተረኽበን ድሮ ሳዕቤናቱ ኣብ ኤውሮጳ፣ ኤስያ፣ ላቲን ኣሜሪካን ኣፍሪቃን ከም ዝተራእየ ዝጠቕሱ እቶም ጸብጻባት፣ ኣብ ፈረንሳ ዓሰርተታት ቆልዑ ከም ዝሓመሙ ኣረዲኦም። ኣብ 1933 ዝተመስረተ ኩባንያ ላክታሊ ኣብ 47 ሃገራት 246 ጨናፍር ከም ዘለዎን ካብ ሽያጥ ፍርያቱ ዓመታዊ ልዕሊ 21 ቢልዮን ዶላር ኣታዊ ከም ዝረክብን ይግለጽ። ቀንዲ መስሕብ በጻሕቲ ዝኾነት ደቡብ ኣፍሪቃዊት ከተማ ኬፕ ታውን ከቢድ ምዃኑ ዝተገልጸ ሕጽረት ማይ ኣጋጢምዋ ከም ዘሎ ተገሊጹ። ክሳብ ዝመጽእ ወርሒ ሚያዝያ ዝናብ እንተዘይወቒዑ እቲ ጸገም መሊሱ ክጋደድ ከም ዝኽእል ዘጠንቀቐ ምምሕዳር እታ ከተማ ድሮ ዕደላ ማይ ብምቑንን ኣተኣታትዩ ከም ዘሎ ገሊጹ። ምንጪ ማያት እታ ከተማ ብኣስታት ፍርቂ ሚእታዊት ከም ዝጎደለ፣ እዚ ድማ ንነበርቲ ኣብ ጸቕጢ የእትይዎም ከም ዘሎ ተሓቢሩ። እታ ከተማ ዓመታዊ ልዕሊ 2 ሚልዮን በጻሕቲ ከም እተእንግድ ዘመልከቱ ጸብጻባት፣ እቲ ጸገም ነቲ ጽላት ብኣሉታ ክጸሉ ከም ዝኽእል ይእምቱ። ኣብታ ከተማ ጥራይ ዘይኮነ፣ ኣብ ካልእ ከባቢታት ደቡብ ኣፍሪቃ እውን ሕጽረት ማይ ተኸሲቱ ከም ዘሎ ይሕበር። ናይ መወዳእታ ዜና። ክኢላታት ንኡታ ሜክሲኮ ብደረጃ ዓለም ዝነውሐ ክኸውን ከም ዝኽእል ዝገለጽዎ ናይ ትሕተ ባሕሪ ገለርያ ረኺቦም። እዚ 347 ኪሎ ሜተር ዝነውሓቱ ገለርያ ንጥንታዊ ስልጣነ ሕብረተሰባት ሜክሲኮ ዘመልክት ክኸውን ከም ዝኽእል እዩ ዝግለጽ ዘሎ። እቲ ርኽበት ኣብቲ ከባቢ ተወሳኺ ዳህሳስ ክካየድ ኣንፈት ከም ዝሃበ ዝሕብሩ ሰብ መዚ ሜክሲኮ፣ ሰፊሕ ናይ ትሕተ ባሕሪ ዳህሳስ ክካየድ ምዃኑ ኣረዲኦም። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም እናመስገንኩም፣ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ቱር ኣሚስ ኣብ መንጎ 2018 ትማሊ ብናይ ሳልሳይ መድረኽ ውድድር ቀጺሉ። ተቐዳደምቲ ካብ ፉማኒ ተበጊሱ ኣብ ላምብሬነ ዝተዛዘመ ናይ 114 ኪሎ ሜተር ዝርሕቀት ውድድር ኣካይዶም። ናይ ትማሊ መድረኽ ኣርባዕተ ነጥቢ ዘውህብ ናይ ዓቐበት ውድድር ዝሓቖፈት ብምንባራ ንተቐዳደምቲ ክትፍትን ግምት ተዋሂብዋ ነይሩ። ተቐዳደምቲ ድማ ኣብ ሰዓት 41.95 ኪሎ ሜተር እናረገጹ ውድድሮም ዛዚሞም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኢጣልያዊ ተቐዳዳማይ ክለብ ስፖርቲንግ ዲ ፖርቱጋል ታቪራ ሪናልዶ ሞንቸንቲኒ ንውድድሩ ብ2 ሰዓት 43 ደቂቕን 4 ካልኢትን ክዛዝም እንከሎ፣ ፈረንሳዊ ተቐዳዳማይ ክለብ ዳይሬክት ኤነርጂ ጋውዲን ዲማዬ ካልኣይ፣ ናይ ዴልኮ ማርሴይ ጆንስ ብሬንቶን ድማ ሳልሳይ ኮይኖም ውድድሮም ፈጺሞም። ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ተስፎም ዑቕባማርያም፣ ዘመንፈስ ሰሎሞንን ሄኖክ ሙሉብርሃንን ድማ ካብ ዕዉት ክልተ ካልኢት ድሒሮም ሻድሻይ፣ ታሽዓይ ከምኡውን 10ይ ተርታ ብምሓዝ ንውድድሮም ምስ ቀዳሞት 10 ኮይኖም ፈጺሞሞ። ብዘይካዚ ተቐዳዳማይ ክለብ ባይኬድ ሜሮን ኣብርሃም እውን መበል 20 ተርታ ምሓዙ ተፈሊጡ ኣሎ። ተቐዳደምቲ ሃገራዊት ጋንታ ኤርትራ ሲራክ ተስፎም መበል 25፣ ሚካኤል ሃብቶም ድማ ካብ ዕዉት ናይዚ መድረኽ 11 ካልኢት ብምድሓር መበል 37 ተርታ ክሕዝ እንከሎ፣ ሳይሞን ሙሴ ድማ ካብ ዕዉት ናይዚ መድረኽ 46 ካልኢት ድሒሩ ኣብ መበል 40 ደረጃ ተሰሪዑ። ተቐዳዳማይ ዴልኮ ማርሴይ ኣውስትራልያዊ ጆንስ ብረንቶን ንዙር ኣሚስ ኣብ መንጎ 2018 ብ10 ሰዓት 28 ደቂቕን 8 ካልኢትን ብምምራሕ ብጫ ማልያ ካብ ሉካስ ካርተንሰን ክምንጥል እንከሎ፣ ሉካስ ካብኡ ብሓደ ካልኢት ድሒሩ ኣብ ካልኣይ ተርታ ይርከብ። ሄኖክ ሙሉብርሃን ካብ መራሒ 12 ካልኢት ድሒሩ ታሽዓይ ደረጃ ክሕዝ እንከሎ፣ ሲራክ ተስፎም ብተመሳሳሊ ግዜ ኣብ መበል 11፣ ተስፎም ዑቕባማርያም፣ ተቐዳዳማይ ባይኬድ ሜሮን ኣብርሃም ከምኡውን ኣባል ሃገራዊት ጋንታ ኤርትራ ዘመንፈስ ሰሎሞን ድማ 15 ካልኢት ድሒሮም ኣብ መበል 12፣ 13 ከምኡውን 21 ተርታ ተሰሪዖም ኣለዉ። ሚካኤል ሃብቶም 21 ካልኢት፣ ሳይሞን ሙሴ ድማ 1 ደቂቕን 6 ካልኢትን ብምድሓር ኣብ መበል 31 ከምኡውን 41 ተርታ ተሰሪዖም ይርከቡ። ኣብ ናይ ነጥቢ ውድድር ተስፎም ዑቕባማርያም 49 ነጥቢ ብምውላል ኣብ ሓምሻይ ተርታ ክስራዕ እንከሎ፣ ሜሮን ኣብርሃምን ሄኖክ ሙሉብርሃንን 37 ከምኡውን 32 ነጥቢ ብምውላል ሻብዓይን ሻምናይን ኮይኖም ኣለዉ። ንብሉጽ መንእሰይ ሄኖክ ሙሉብርሃን ብ10 ሰዓት 28 ደቂቕን 20 ካልኢትን ብምምራሕ ንጻዕዳ ማልያ ገና ካብ ዝባኑ ኣየውረዳን። ሜሮን ኣብርሃም ካብ ሄኖክ 3 ካልኢት ብምድሓር ኣብ ካልኣይ ተርታ ተቐሚጡ ይስዕቦ። ንውድድር ኣንበሳ ዓቐበት ሞሮካዊ ሳላሓዲን ማርዋኒ ብ9 ነጥቢ ክመርሖ እንከሎ፣ ሲራክ ተስፎምን ሚካኤል ሃብቶምን ነፍሲ ወከፎም 6 ነጥቢ ብምእካብ ይኽተልዎ ኣለዉ። ብጋንታ ክለብ ዳይሬክት ኤነርጂ ብ31 ሰዓትን 25 ደቂቕን 7 ካልኢትን ክትመርሖ እንከላ፣ ሃገራዊት ጋንታ ቅድድም ብሽክለታ ኤርትራ ካብ መራሒት ብክልተ ካልኢት ተበሊጻ ድሕሪ ስፖርቲንግ ክለብ ዲ ፖርቱጋል፣ ዴልኮ ማርሴይ፣ ባይኬድን ኣብ ሓምሻይ ተርታ ተሰሪዓ ትርከብ። ዙር ኣሚስ ኣቦንጎ ሎሚ ሓሙስ ብናይ ራብዓይ መድረኽ ውድድር ክቕጽል እዩ። ተቐዳደምቲ ካብ ኒጆለ ተበጊሱ ኣብ ማትዚግ ዝዛዘም ናይ 182 ኪሎ ሜተር ውድድር ከካይዱ እዮም። እዛ መድረኽ ሰለስተ ናይ ዓቐበት ውድድራት ዝሓቖፈት ስለ ዝኾነት፣ ኣብ ውጽኢት ተቐዳደምቲ ለውጢ ክረኣያ ትጽቢት ይግበር። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።